ሎማዓንቲ ብምኽንያት በዓለ ልደት ኣብ እንዳ ግርማይ ኪዳነ፣ ኣርቲስት ግርማይ ኪዳነ ስኩፍ ምስ ክብርቲ በዓልቲ ቤቱ ኢና ንርከብ። ምስኣቶም እየ በዓለ ልደት ዘሕልፍ ኣለኹ። ብጣዕሚ ደስ በሃሊ፣ ስቕ ኢሉ ደስ በሃሊ ዝኾነ መዓልቲ ነብዕል ኢና። ክልተ ሓጎስ ኣለና፣ ሰርፕራይዝ እውን ኣለና። መን ሰርፕራይዝ ክግበር ብሓባር ንሪኦ ኢና። ብጣዕሚ ኣብ ሓዳሮም ነዊሕ ዝፀንሑ ክልተ መሓዙት ኣለውና። ልዕሊ 8 ዓመት ኣብ ሓዳር ፀኒሖም ክልተ ቆልዑ እውን ወሊዶም ኣለዉ። ሎማዓንቲ እታ ክብርቲ በዓልቲ ቤቱ እቶም መሓዙትና ሎማዓንቲ ልደታ እዩ። ናቶም እውን ሻምናይ ዓመቶም እውን እዩ። ኣውደ ዓመት እውን እዩ። ኮታስ ብዙሕ ዝተሓዋወሰ በዓል እዩ። ሎማዓንቲ ደስ በሃሊ እዩ። ኬክ ቀሪብና ኣለና፣ ብርጭቆ፣ ባኒ፣ ቸኮሌት፣ ነራሽ ኩሉ ኣሎ። ቡና ቀራሪብና፣ እታ ሰርፕራይዝ ዝግበር ሓፍትና ንፅበ ኣለና። እና ምሳና ኩኑ፣ ደስ ኢልኩም ክውዕል ተስፋ ኣለኒ። ምሳይ የጎነ ፅቡቅ ንዋይ ኣሎ። በዚ ኣብ ጎነይ ድማ ጽዮን ኣላ፣ እዛ ፍትውቲ። ሰላም በሉ፣ ሰላም በሉ። ኣብ ቤተልሔም፣ ኣብ ቤተልሔም ጎይታ ተወሊዱ ካብ ድንግል ማርያም፣ ካብ ድንግል ማርያም ብርሃናዊ ኮኸብ ካብ ሰማይ ወሪዱ፣ ካብ ሰማይ ወሪዱ ፍጥረታት ዘመሩ፣ ሃሌሉያ በሉ፣ ሃሌሉያ በሉ። Happy anniversary ላ። ሕቆፍዎ ቤቢ። ሕቆፎ። ንዓይ ሳየ እታ ዝወደይ። ካብ ሰማይ ወሪዱ፣ ካብ ሰማይ ወሪዱ ፍጥረታት ዘመሩ፣ ሃሌሉያ በሉ፣ ሃሌሉያ በሉ። ሕራይ፣ ሕራይ፣ ክቡራት ተኸታተልቲ፣ ሎማዓንቲ ርእይዎ፣ እዞም ምጭዋት መፂኦም ኣለዉ። ከምቲ ላውጋዕና ዝፀናሕና እዩ። እዛ ትርእይዋ ዘለኹም ምጭውቲ ሎማዓንቲ ውልደታ እዩ። ጎይታና ድማ ሎማዓንቲ ውልደቱ እዩ። ሳልሳይ ድማ እዞም ክልቶም ትርእይዎም ዘለኹም ንብዙሕ ዓመታት ብሓዳር ዝፀንዑ ሰብ ሓዳር እዮም። ንእስነቶም ከይሸወዶም ክልተ ቆልዑ ዘፍረዩልና ጽቡቓት መጻምድቲ እዮም። ክንደይ ዓመቶም ገይሮም? ሎማዓንቲ ኣነ ይፈልጦ እየ፣ ግን ካብ ባዕሎም ተሰምዕዎ ይሕሽ። ክንደይ ዓመት ጌርኩም? ብሓዳር 8 ዓመት ጌርና ኣለና። ኣብ ፍቕሪ ክንደይ ጸኒሕኩም? 2 ዓመት ጸኒሕና፣ ምስ ፍቕርና ሓዳር ጌርና 10 ዓመት ጸኒሕና ኣለና። 10 ዓመት ዝጸንሐ ፍቕሪ ሓዳር እዩ። እዞም ትርእይዎም ዘለኹም ምጭዋት ቆልዑ ኣፍርዮምና ኣለዉ። ኣብዚኣ ድማ ኬክ ሎማዓንቲ ተዘጋጅያ ኣላ። እዛ ትርእይዋ ኣለኹም ሓፍትና ውልደታ እዩ ሎማዓንቲ። ብዙሕ ተደራረበ እዩ። ናብ ጎይታና ልደቱ እዩ ሎማዓንቲ። ሎማዓንቲ ኣብ ሓደ ዓበይቲ ሰባት ኢና ተረኺብና ኣለና። ኣብ ምጩው ዝኾነ ገዛ እንዳ ኣርቲስት ግርማይ ኪዳነ ስኩፍ ንምኽንያት በዓለ ልደት ክነኽብር ኣብዚ ተኣኻኺብና። ኣጋጣሚ ድማ ደሊን ሓፍትና ልደት ኮይኑ፣ ንክልቲኦም ድማ ሻምናይ እንኳዕ ሓጎሰኩም። እስቲ ክልቲኦም። ስምዒት ከመይ እዩ? ብጣዕሚ፣ ብጣዕሚ እየ ደንጊፀ። ሕምም ክቐልል እዩ። ሕምም ምስ ተመዋና እዩ፣ ስለ ግርማይሲ ሎማዓንቲ ገዛ ከይትቐርብ ስለበለና፣ በቃ ችግር የብሉ፣ ኣብ ዓመት በዓልሲ ሓቢርና ነውዕሎ ኢለ እየ መፂኣ። እንኳዕ ደስ በለኪ። እንኳዕ ተወለድኪ። ዕድለኛ ሎማዓንቲ ምባልኪ ንዓና ከድሕን ጎይታና ዝተወለደላ መዓልቲ እያ። ሰው እውን ምስ ኮንኪ ንዓና ክተድሕን ተወሊድኪ ሎማዓንቲ እያ። እንኳዕ ተወለድኪ። እና ሓወይ፣ 8 ዓመት ኮይንኩም ኣብ ሓዳር፣ 2 ዓመት እውን ኣብ ፍቕሪ። ንስኻ እውን እንኳዕ ሓጎሰኩም። እንኳዕ ላውዚ። ምኽንያቱ ናይና ባችኻ ወጣት ኢኻ። 8 ዓመት ኣብ ሓዳር ምጽናሕ ማለት ካብ ከዚስ ዜሮ ክትወስዱ ናይ ናብታ ሸሞንተ። እና 80 ዓመት ኣብ ሓዳር ክትጸንሑ ኢና ንደሊ። ሻሕ ክትብሉ ክልተ እኒአው፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10 ተባለ ተኻፊሉ ክንውዕ ኢና። እና እንታይ ሰሚዕኩም ሓዳርኩም ከመይ ሓሊፉ ክነውግዕ ኢና። ሕዚ ግን እዛ ኬክ ምቁራስ መጀመርያ። ድንቂ ነገር ልደት ናይ ጎይታና፣ እጹብ ድንቂ ነገር ልደት ናይ ጎይታና፣ ካብ ጽዮን ተረኽበ ካብ ማርያም ኣዴና፣ ካብ ድንግል ተወልደ ካብ ማርያም ኣዴና፣ ኣብ ልዕሊ ሕራይ፣ ሕራይ፣ እቲ ብጣዕሚ ንፈትዎ ነበሮ እውን ግርማይ እውን ተጸንቢርና ኣሎ። እዛ ሎማዓንቲ ከምዚ ድማ ኢና ንሓልፍ ዓብዪ እጃም ኣበርኪቱ እዩ ዝሓውና። ደስ ኢልና ክንውዕል ኣብዚ ብምኽንያት እየን ተቐሚጠን ዘለዋ፣ እዘን ኣብዚኣ ዘለዋ ቸኮሌት ድየን፣ ብርጭቆ ድየን፣ ባናና ድየን፣ ራሽ ድየን፣ ኣብዚኣ ኣላ ብርጭቆ እንታይ እያ ሓቲትኩም ከተብሉ፣ ምኽንያቱ ሓደ ስለ ዝኾኑ ብሓንቲ ክነስትዮም ስለ ዘለና ኢና ሓንቲ ብርጭቆ ኣቕሚጥና ዘለና። ሕዚ ወግዕታት ኣይሰምዕካ ምናምን ሩቶ እውን ኣለና ምናምን ስለ ዘለና፣ ሕዚ ግን ኣብዛ ኬክ ክልቲኦም ሎማዓንቲ 8 ዓመትኩም ገይርኩም ኢኹም። እሳ እውን ልደታ እዩ። ኣብ ሓዳር ማለት። እዎ፣ ሓዳር 8 ዓመት። ምስ ፍቕሪ 10 ዓመት ጸኒሖም። ሕውስ ዝበሉ፣ ሕውስ። ተኸታተልቲ ኣብ ዘለኹምዎ እናጠቃዕኹም፣ ዋላ ቡና ክፍልሓ እውን ተጠቃዕቲ ተላእኽን። እያንዱ ተጠቃዕቲ ትኽእሉ ኢኹም። ጽቡቕ ሓዳር። ጽቡቕ ሓዳር እዩ። ጽቡቕ ሓዳር እዩ። ብጣዕሚ ደስ በሃሊ። ሎማዓንቲ ፍልይ ዝበለ እዩ፣ ምሽ ሓወይ። ኪዳነ ምሕረት ሓላዊት ክትኹን፣ ጽላል ክትኹን፣ ፍቕርኹም ተሰስነልኩም፣ ብርሃን ተሃብኩም። ሕዚ ድማ ብጣዕሚ ክልቲኹም ንገልጽ፣ ብክልቲኦም በዓልቲ ቤት ይኸው፣ ንዕና ንመኪና እዚኣ። እዚኣ ንክልቲኹም ንሓዳርኩም። በዚ ኣጋጣሚ ማለት እዩ፣ ማለት ካልእ ይግብአኩም፣ እዚ ግን ልዕሊ ማንም እዩ ማለት እዩ። ልዕሊ ማንም እዩ፣ ዋላ ብስእሊ ኢና ንረኽቦ እምበር ልዕሊ ማንም እዩ፣ ብዋጋ ዘይትመን እዩ እሞ በዚ ኣጋጣሚ ተሓዙልና ሓፂር ግዜ። እዚኣ ድማ ብምኽንያት ናይ ሻምናይ ዓመት ሓዳርኩም። ልደተ ክርስቶስ ሎማዓንቲ ጎይታና መድሕን ዝተወለደሉ መዓልቲ እዩ። ብምኽንያት እዮም እዞም ኣሕዋትና ናኦና ከድሕን ዝተወለደ ጎይታ ሓላው ይኩን። ፌባተይ፣ ሰምዑ ንእሽቶ መልእኽቲ ናብ ሰናይ ትምኒትኪ። ሕራይ፣ መጀመርታ እንኳዕ ንበዓል ልደተ ክርስቶስ እንኳዕ ብሰላም ኣብፀሐና። ቀፂሉ ደለዋይ እንኳዕ ተወለድኪ፣ 1000 ዓመት ንበርለይ ሓፍተይ ናተይ፣ ብጣዕሚ እየ ዝፈትወኪ። ሓዳርኩም ይባረኽ። ነፍ ዓመት ንበሩልና እንዳተፋቐርኩም፣ እንዳተባዛሕኩም። ክንደይ እያ እዛ ነፍ? በቃ ስኢልኩም። ስኢሉ በቒሉ። ዝበዝሕ ማለት እዩ። ዝበዝሕ ዓመት ንበሩለይ እዞም ኣሕዋተይ። ብዙሕለይ ሰስኑለይ። ካብዚ ብዝሕዝሕ ኢልኩም ክርእየኩም እየ ዝደሊ። እሺ። ያው ግርምሽ። እሺ፣ የቐንየለይ፣ ብጣዕሚ እየ ዘመስግን ንኹላትና ኣመንቲ ሃይማኖት ክርስትና ኣብ ውሽጢ ዓድን ኣብ ደገን ዘለኹም እንኳዕ ኣብፀሐኩም ኣብፀሐና ክብል ይፈቱ። ርሑስ በዓል ልደት ንኹልኹም ንኹላትና ማለት እዩ። ከምኡ ድማ ደሉ፣ ቲቲ ወይ ድማ ደሉ ካልኣይ ሽማ እዩ። ትርሓስ ሓፍትና ድማ ርሑስ በዓል ልደት ይግበረልኪ። ኣብቲ ክቡር መዓልቲ ስለ ዝተወለድኪ ማለት እዩ። ርሑስ በዓል ልደት ይግበረልኪ። ብዓብዩ ድማ 10 ዓመት ብሓንሳብ ምጽናሕ ማለት ብጣዕሚ፣ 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 ብጣዕሚ ጅግንነት ዝቑጸረሉ ዘመን እዩ ዘሎ ማለት በጺሕና ዘለና። ንስኹም ድማ ኩሉ ጸይርኩም፣ ተኸኣኢልኩም፣ ልዕሊ ማንም ፍቕሪ ኣቐዲምኩም፣ 2 ዓመት ጥራሕ ኣይኮነን፣ 2 ዓመት ኣብ ፍቕሪ ዝበሃል የለን፣ 10 ዓመት ኣብ ፍቕሪ ማለት እዩ። 8 ዓመት ድማ ኣብ ሓዳር፣ እግዚኣብሔር ሓዳርኩም የጽንዓዮ። ዘመን ሓዳርኩም ይባርኮ። ብጣዕሚ፣ ብጣዕሚ ሕጉስ እየ ኣሕዋተይ። ምስ ዮኒ ማለት ናይ ነዊሕ ግዜ ፍልጦ ኣለና። ብዓብዩ ድማ ኣብቲ ሕማቕ እዋን ኩላትና መሓዙት ኮይንና ዘሕለፍናዮ ግዜ ፍሉይ ተዘክሮ ኣለኒ ማለት እዩ። በዚ ኣጋጣሚ ድማ ከምዚ ኢልኩም ተኣኻኺብኩም ምስ ደቅኹም፣ ምስ ይሳኮር፣ ምስ፣ ይቅርታ፣ ሽሙ ይተዓዘለይ። ሽሙ ዳርጋ ጸዊዐ ኣይፈልጥን። ምስ ኤሙ፣ ምስ ይሳኮር፣ ነዚኦም ዝመስሉ ቆልዑ ወሊድኩም፣ እግዚኣብሔር ድማ ንዓኣቶም እውን ዓብዮም ኣብ ዝለዓለ ደረጃ በጺሖም ንዓኻትኩም ተመሊሶም ዝጥውርሉ ግዜ የምፀልኩም። ብጣዕሚ የሐጉስ ማለት እዩ። ብጣዕሚ የሐጉስ፣ ብጣዕሚ እየ ዝፈትወኩም ማለት እዩ። ዘመን ሓዳርኩም ይባረኽ። ኣነ እውን፣ ናብታ ቡና ክትኸዲ። እወ፣ እንኳዕ ደስ በለኩም ንኹልኩም። እሺ። እንኳዕ ደስ በለኩም። ፍቕርኹም ይሰስን። ካባኹም ብዙሕ ንመሃር ኢና። ንሕና ሓዳር ስለ ዘይገበርና ገና ስለ ዝኾንና፣ ከማኹም ልቢ ሂቡና፣ ልብና ኣዕቢና፣ ተኸኣኢልና ንነብረሉ ኢኹም። ትምህርቲ ካባኹም ተምሂርና እና 8 ዓመት ቀሊል ይኾነ፣ 10 ዓመት ቀሊል ይኾነ እና፣ ምኽንያቱ እቲ ዘለናዮ ግዜ ፍሉጥ እዩ። ኣብ ፍቕሪ ለሎ እንታይ የጋጥም ኣሎ። ስለዚ ጀጋኑና ኢኹም። ኣብዚ ዕድመ እዚ ከምዚ መርኣያ ምዃንኩም እንኳዕ ደስ በለኩም። የኒ ሓወይ፣ እንታይ ተሰሚዑካ ሎማዓንቲ? ሎማዓንቲ ያው ሰርፕራይዝ ምዃኑ ዝሓሰብኩሉ ባዕለይ ሰርፕራይዝ ኮይነ እኒአኹ። ዝገርም ደስ በሃሊ እዩ። ያው ኦልሞስት ኣይግለጽ እዩ። ብስምዒትካ ክትገልጽ ተለኻስ ቃላት ይሓጽረካ እዩ። ያው ግን ለዚ ለብቃዕና ፈጣሪ ብና ፈጣሪ ሓይሊ እዩ። ያው ተመስገን። ኩሉ እውን ላብዚ የብቅዐዮ፣ ላብዚ ንሕና ወቂዕናዮ እኒና። ኦልሞስት ኣብ ሓዳር ለይብሎም ላብ ሓዳር የብቅዐዮም፣ ፍቕረኛ ለይብሎም ፍቕረኛ ይዓድሎም። ስኒት ሓዳር ለለዉ እውን ስኒት ይዓድሎም፣ ውላድ ለይብሎም እውን ውላድ ይፍጠረሎም ፈጣሪ። ያው ካብ ፈጣሪ እዩ ኩሉ ነገር። ብናይና ሓይሊ ይኾነ፣ ብና ፈጣሪ ሓይልን ብናትና ሓገዝ ፈጣርን እዩ። እንኳዕ ኣብፀሐኩም ንበዓለ ልደት። ክፈልታ ጎልቲ፣ ክፈልታ። ሕራይ ክቡራት ተኸታተልቲ፣ ሕዚ እውን ደግመ ደጋጊምና እንኳዕ ጎይታና ውልደት ክርስቶስ ልደት እንኳዕ ብሰላም ኣብፀሐኩም ኣብፀሐና። መዓልቲ ዘረባ ሓጎስ እዩ። ኣብ ዳና ዝፀናሕና ሕዚ ኬክና ቆሪስና ኣለና። ዝተፈላለዩ ሰብ ኣለዉ እሞ ኣብዚኣ እኒኣ ዋይን ዝተዘጋጀየት ብእንዳ ኣርቲስት ግርማይ ኪዳነ ዝተዘጋጀየ እዩ እዚ። ስለዚ ንሳተፍና እዮም። ንእሽተይ ደቂቃ ኣፀኒሕና ንሳ ንሳተፍ መጀመርያ። እዚኣ እያ። እዚኣ እያ ዝኸፍቶ። እዚኣ እያ ዝኸፍቶ። እዚኣ እያ ነዘጋጅና ኣለኹም። ክትለዓል ድማ ፀብቕ። እወ፣ ከምዚ ግዝዕዎ። ሻምፓኝ ዘየዳለና ዳ ይትሓዙልና። ይቅርታ። ከይዶም። ሞተር ተዘወርኳ እዩ ኣደመ። ገይሮም ቆልዓ ሒዝካ ማታ ይብል። ዋ፣ ኣረ፣ ድሓን እዮም። ውፅኢት 8 ዓመት። ይኽፈት እዩ ዘሎ። በዓል ልምዲ ይመስል። 8 ዓመት ካብ ተመልኮ። ዋው። ክልተ ቆልዓ ከፊቶም ተራኹም በዓል ልምዲ። ኣይንምላእ እያ። ሓደ በዓል ገዛ፣ በዓል ካልእ። ንሳ ጥዕም ኣብልዋ ድሓር። እቲያ ጥዕም ኣብልዋ። ይቅርታ። እታ ስፕራይት ጣዕምና እያ እዩ ዝወግዕ። እሺ። ጥዑም፣ ጥዑም፣ ጥዑም። ኮፎርታ፣ ኮፎርታ። ስሙ፣ ስሙ፣ ስሙ። እዛ ሓንቲ ብርጭቆ ብምኽንያት እያ ተዘጋጅያ። ዮኒ፣ ኣብ ክስታይ ኢኻ ትሕዞ ጽቡቕ ነይሩ። እንታይ? ንይሳኮር እዛ ሓንቲ ብርክኻ። እዚኣ ክንገብራ። ቴንክ ዩ። ሕራይ፣ ክቡራት ተኸታተልትና፣ ዋይና ከፊትና ኣለና፣ ምዕጎም ኣለዎ፣ ፍቕሮም። ሓንቲ ብርጭቆ ዘዘጋጀናያ ብምኽንያት ከምቲ ዓንተቦ ዝበልናኩም፣ ሓደ ልቢ ስለ ዝኾነ ብሓንቲ ብርጭቆ ጌርና ኣለና። ኣብዚ፣ ሕፅር ኣቢልና፣ እቲ ኣይጥዕም ዋህቦ። እቲ ኣህቦ። ምንም ግበር ይኽእል። እዚኣ ድፍርያ እያ። እቲኣ ለይተዋህበ። ናና፣ ተመካሪ ግን ኣይኮነን። ዋሃብ እኮ። ክንቆርጾ ኢና። ክሪኣ ዶ? እዚ ወሳስ ተቆርጾ። በቃ፣ በቃ። ርእሰ ሰኩ። ዋይ፣ ክቡራት ተኸታተልትና፣ ሕዚ እስቲ፣ ሕፅር ኣቢሎም፣ ብምኽንያት በዓል ልደት እውን፣ ኣብዚ 8 ዓመት፣ ንእሽተይ ተመክሮ ፍቕሪ፣ ቤላስ ንእሽተይ ብዛዕባ ሓዳርኩም ንእሽተይ ውዕሊ ንእሽተይ ሕፅር ኣቢልካ። እሺ፣ ያው፣ ሕዚ መን እዩ ክግለጽ ተደልዩ? ብዛዕባ ሓዳርኩም ንእሽተይ። እወ፣ ያው ሰናይ፣ ሓዳር ክበሃል ተሎ ባይዘይ፣ ዋላ እቲ ሓዳር ንግለጾ መብዛሕትኡ ግዜ ሓዳር፣ ዳር እዩ፣ እስር ቤት እዩ፣ ገለገለ ዝብሉ ሰባት ብዙሓት እዮም። በተለይ ኣብኡ ለይኣተየ ሰብ እዩ መብዛሕትኡ ግዜ ከምኡ ዝብል። ስለዚ ሓዳር ማለት ያው ኩሉ ነገርካ ሰብሲብካ፣ ትጫወተሉ፣ ትበኣሰሉ፣ ትመያየጠሉ፣ ትረዳደአሉ፣ ኮታስ ህይወት ዝበሃል ነገር ትረኽበሉ ቦታ እዩ። ያው እዚ ቦታ እዚ ኩላትኩም ክትዕደልዎ ይብል። ያው ሓዳርና ሰሲኑ ስጋዕ ሕዚ ብሰላም ብሰናይ ጸኒሕና ኔና። ያው ከምዚ ኢሉ ንቐጻሊ እውን የቐንየልና ኢና። ደሉ ሃበያ፣ ንእሽተይ ግልጽ ኣብላ እስቲ። ኦኬ፣ እወ፣ ደሉ ማለት፣ ኦልሞስት ሰብ ብልብል ክንገልጻ። ሰብ ማለት መብዛሕትኡ ግዜ ብዓይነ ልቦና ዝምራሕ፣ ብዓይነ ሕልና ዝፈርድ ዳኛ ተባሂሉ እዩ ዝግለጽ። ስለዚ ሕዚ ብዓይነ ሕልና ትነብር ሰብ እያ፣ ብሓዳራ ምችውቲ፣ ሓሳብ ሂባ፣ ሓሳብ ሰብ እውን ተቐቢላ ትጓዓዝ ሰብ እያ። ያው ህይወተይ እያ ንዓይ ኣካለይ። ብለይሳስ ኣነ ዜሮ እየ ኦልሞስት፣ ምንም የብለይ። እሳ ያው ቁፅሪ ሓደ ሃፍተይ፣ ያው ድሕሪኡ ቅድሚያ ድዮም ድሕሪያ፣ እዚኣቶም ድሕሪያ እዮም፣ ንሳቶም ሃፍተይ። ኦልሞስት ግን እቲ ቅድሚያ ሃፍተይ ያው ካብ ፈጣሪ፣ ትሕቲ ፈጣሪ፣ እሳ እያ ኣደይ። ኦልሞስት ኣደ የብለይ ኣነ። ከም ኣደይ ኮይና ግን፣ ከም ሓፍተይ ኮይና፣ ከም ኣደይ ኮይና፣ ኣላይተይ፣ ሓብሓቢተይ፣ ንቐጻሊ ህይወተይ ኩሉ ብሰናይ ንኽመርሕ ትገብረኒ እያ እሞ፣ ያው ቀኒለይ፣ ብጣዕሚ እየ ዝፈትወኪ። እዎ፣ ኣይምለሰካ እየ፣ ኣይቸኩል። እሺ። ናብ መጨረሻ ዝኾነ ማለት እዩ። እንታይ እየ ደልየ? ዩቱብ ቻናል እውን ኣለኩም። የስ። ናክልቴኹም ዩቱብ ቻናል ኣለኩም። ክቡራት ፍቱዋት ተኸታተልቲ፣ ኣብ ታሕቲ ፒን ክገብረልኩም እየ። ናዞም ፍቕሮም፣ እምነቶም፣ ሓዳሮም፣ ጽንዓቶም ዘርእይሉ ዩቱብ ቻናል ኣለዎም። ናብዚ ቀረባ እዋን ንኸፍትዎ። ስለዚ ፒን ክገብረልኩም እየ፣ ብሽመይ፣ ሳብስክራይብ ክትገብሩሎም ኢኹም። ስለዚ ዩቱብኩም እንታይ ይብል? ዩቱብና ደሊና ቲዩብ ይብል። ኣብ ምንታይ ዘተኮረ እዩ? ኣብ ሰብ ሓዳርን ፍቕርን ዘተኮረ እዩ። ኣብ ሓደ ሕብረተሰብ ወይ ከዓ ኣብ ሓደ ፋሚሊ፣ ኣብ ሓደ ጎጆ ዝለዓሉ ኢሹታት እኒአው። ያው ድሕሪ መርዓ ሓዳር ይቕንስ እዩ። ሰብኣይ ሰበይቲ ለይስማዕምዐሎም ኣለዉ። በቃ ተዘራሪብና መፍትሕታት ነቐምጠሎም ወይ ከዓ እቲ ሰብ እውን መፍትሒ ንኽገብረሎም ነናድየሉ ቦታ እዩ። ያው ደሊና እዚኣ ትመስል። ሕራይ፣ እንታይ እዩ ለውግዓናዮ? እንታይ ማለቶም እዮም ኢልኩም ትሕን ዘጠራጥርኩም፣ ኣብ ደሊና ዩቱብ ኣለኩም፣ ታሕቲ ፒን ገይረልኩም ኣለኹ። ኣብኡ ኣለዋ ትሕዝቶታቶም ናክልቲኦም፣ ተስ ላሳዕስዑ ድዮም፣ ተስ ቁም ነገር ላሕለፉ ድዮም፣ ተስ ሓዳር እንታይ እዩ፣ ፍቕሪ እንታይ እዩ፣ እምነት እንታይ እዩ፣ ላውግዑ ላዛተዩ ንዓኻትኩም ትምህርቲ፣ ዘሕልፍሉ ዩቱብ ቻናል እዩ ናቶምና። ምኽንያቱ ካብኣቶም ብዙሕ ክትመሃሩ ኢኹም። ንሳቶም ኣብ ሓዳር ልዕሊ 10 ዓመት ጸኒሖም ኣለዉ። ስለዚ፣ ናቶም ተመክሮ ኣቲኹም ትምሃሩ። እሺ፣ የቐንየልና። ደሊናዋ፣ ዛምቤተይ፣ ሓዳር እሱ ገሊጹ ኣሎ። እንታይ ኢሉ፣ ንኣየይ፣ ደሊና ሰብ እያ። ልዕሊ ማንም ኣደይ ኮይና እያ ትመርሐኒ። ናይ ገዛይ ናይ መንገደይ መብራህቲ እያ። ከም ዝፍለጥ፣ ናብ ፎቶ ልብል፣ ኣብ ብዙሕ ስራሕቲ ላኸድኩም ቪድዮ መርዓ ተቐርፂኹም፣ የኒ ጎይኒ ወይ ይኸድ። ንስኺ እውን ምስኡ ኮንኪ ካሜራ ትቐርፅዮ ምስኡ ትኸዲ ኢኺ። የኒ ንዓኺ እንታይ እዩ? ዮኒ ማለት ንዓይ ብምንም ክገልፆ ኣይክእልን። ማለትስ መግለፂስ የብሉን። ዮኒ ማለት በቃ ኩሉ ነገር ዝርደለይ፣ በቃ ሓሚመ፣ እንደይ ሓሊፈ ኢለ ሓሚመ፣ ኣብ ጎድነይ ኮይኑ፣ ኣይዞኺ እናበለ ወሊደ ባዕሉ በቃ ቆልዓ ባዕሉ፣ ማለትስ በኹሪ ወደይ በተለይ ብጣዕሚ ሓሚመ ተሳቕየ እየ ወሊደዮ እሞ፣ ድሕሪኡ በቃ ባዕሉ እንድና እንደቦ ኮይኑ ኣብ ጎድነይ ተፈለየኒ። ማለትስ ምስ ስድራይ ኮይኑ ብሓደ ብምንም በቃ ዝኾነ ኣነ ተፀጊምኒሲ በቃ ብጣዕሚ ዝጨንቆ፣ ብጣዕሚ ማለት ልዕለይሲ እሱ ይሓምም። ዮኒ ማለት ብምንም ክገልፆ ኣይክእልን እዩ። በቃ ብፈጣሪ ዝተዋሃበኒ ውህብቶ እዩ። የቐንየልና ድልዋይ፣ ስልጦ ንፍቕሪ ጠይቕኪ ወይ ንስኺ ንፍቕሪ ጠይቕኪዮ? ከመይ እዩ ነይሩ ርክብኩም? ርክብና ዝኾነ መርዓ ኢና ተፋሊጥና፣ በቃ ማለትስ ኣይትጠያየቕን። በቃ ተረኣኣይና፣ ዝኾነ ተላኢኽና ብሓደ ገለ ከም ኣሕዋት ኢና ነይርና። ካብኡ ስልካ ስልኪ ተቀያየርና ገለ፣ በቃ ከመይ ኢኺ ደሕና ዶ ገለ እዩ ነይሩ። ማለትስ ፍቕሪ ጠይቐስ ጠይቐ ኢለ፣ በቃ ክልቴና እንትን እዩ ኮይኑ። እወ፣ ተፊኡ፣ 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 ኣጣሚሩኩም። ብጣዕሚ ደስ በሃሊ እዩ። ብሓጎስ ዝመፀ እዩ። ኣፍቃሪ ተፈቃሪ ዘይኮነስ ኣፍቀርቲ ኮንኩም ስለ ዝመፃኹም ኢኹም፣ ክሻዕ ሕዚ እውን ፅቡቕ ሓዳር እኒአኩም እና፣ ከነውሕድኩም የደሊ ወይ ትሕልፍዎ መልእኽቲ ሃልያትኪ ንእሽቶ ክበኪ ናይ በዓል እንኳዕ ኣብፀሐኩም ንእሽተይ። እንኳዕ ኣብፀሐኩም ኩልኹም ይብል። ማለትስ ሎማዓንቲ ናተይ እውን በርዝደይ እዩ፣ ናይ የሱስ ክርስቶስ ጎይታና እውን ዝተወለደሉ እዩ እሞ፣ በዚ ኣጋጣሚ ከሕልፎ እደሊ። ኣጋጣሚ ምስ ዓባይ ሓፍተይ ኢለስ ሎማዓንቲ ልደታ። እንኳዕ ደስ በለኪ፣ እንኳዕ ናብ ርሑስ ልደት ይብለኪ። እንኳዕ ተወለድኪ። እንኳዕ ተወለድኩና። ኣብ መላእ ዓለም ስደተኛታት ኣለውና፣ ካብ ስድራ ቤቶም ተፈልዮም ኣብ ስራሕ ዓለም እናሰርሑ ልደት ዘኽብሩልና ንዓቶም እንኳዕ ኣብፀሐኩም። ኣብ ስደት እውን ኣብ ውሽጢ ዓዲ ኮይኖም እውን ኣብ ኬንያ ፅላል ተመዛበሉ ተመዛበልቲ ኣለውና። ክንደይ ዝተሸገሩ ኣለውና ብጣዕሚ፣ ማለትስ ኣብ ኬንዳ ኮይኖም ገለ ዘሕልፍዎ ኣብ ስደት ፈቐዶ ከርተት ዝብሉ ክንደይ እኒኦም እሞ እንኳዕ ኣብፀሐኩም ብሰላም ዓድኹም ሓሚምኩም ዘለኹም ጥዕና ዕድመ ይሃብኩም ይብል። ተዘናበልቲ ዘለውና ብሰላም ናብ ዓድኹም ናብ መረበትኩም ክትምለሱ። ክቡራት ተኸታተልተይ ኣይትሓዙላ፣ ሓጎስ ክበዝሕ ተሎ ንእሽተይ ነገር ኣበይካ ኢልና ኣጋጣሚ እውን ንእሽተይ ፅልእ ኢሉ ባስለ እዩ፣ እና ርሑስ የቐንየልና። የንዋይ ንእሽተይ ሕልፋ ኣለኻ። የቐንየለይ። ያው ከምቲ ዝተባህለ ኣብ ብዙሕ ቦታታት ኣለዉ እዮም። ኣብ መላእ ዓለም ትርከቡ ተኸተልቲ እምነት ክርስትና ኦርቶዶክስ ዝኾንኩም ያው ሰናይ ልደት ክብለኩም ይደሊ። ንሕና እውን ከምዚ ድምቕምቕ ኢልና ክነኽብር ዝገበርና እንዳ ግርማይ ስኩፍ፣ ፌቢ ሓፍትና እውን ምስ መላእ ቤተሰብ ኮይኖም እዮም። ስለዚ ግርምሸ እውን ብለይ ንሳቶም ንሕና ምንም ኢና። ኣብቲ ከምቲ ዝበለ ግርምሽ በቲ ሕማቕ ዘመን እውን ያው እናተሓጋገዝና ተደጋጊፍና ኣዮኻ ኣለኹልካ ኣለኹልካ ሕዚ እውን ኣዮኻ ኣለኹልካ እናተባሃልና ንቐፅሎ እየ ዝብል። ስለዚ ሕዚ ኣብ መላእ ዓለም ትርከቡ ኣሕዋትና፣ ፅቡቕ ዝረኸብኩም፣ ሕማቕ ዝረኸብኩም፣ ኩላትኩም ሰሰናዩ ይግበረልኩም። ፅቡቕ ዝረኸብኩም እውን ያው የበርክተልኩም እየ ዝብል። ግርምሸይ ኢለ ግን ያው መደብ ህፃናት ዊንታና እውን የቐንየልና ኢና ንብል። እዚ ኩላ እዚ ገይሮምልና እኒአው ንሳቶም እዮም። እቲ ሃምቲ ዝረኸቡ እቲ ውህብቶታት እውን ካብኣቶም ስለ ዝመፀ ንኣቶም እውን ያው የቐንየልና ንብል። የቐንየለይ ባቡለ፣ ባቡ ኢንተርቴይንመንት። ባቡ ሳርፕራይዝ እዚኣ ነዘጋጅ ባቡ ሳርፕራይዝ ስለዝኾነ፣ ከምዚኣ ገይረ እዛ ሳርፕራይዝ ገይርና እኒና ብናማ እሞ የቐንየልና።